ደጊመ ሰላም ዝኸበርኩም ሰማዕትና፣ ንሎሚ ቀዳም ረፍዲ ዝተዳለወ ዜና ኣርያም ጎይትኦም ከቕርበልኩም እየ። በርእስታቱ ክፍልም። ኣብ ንኡስ ዞባ ሓልሓል ምምሕዳር ከባቢ ማይ ኣዋልድ ዲጋ ተሰሪሓ። ነበርቲ ንኡስ ዞባ ኣዶብሓ ብወፈራ ጽርግያታታት ይጽግኑ ኣለዉ። ኣብ ካሪቦሳን ሳፊራን ተሳታፍነት ደቂ ኣንስትዮ ኣብ ትምህርቲ ክብ ንምባል ውሁድ ጻዕሪ ክካየድ ተሓቲቱ። መንግስቲ ዒራቕ ህዝባዊ ናዕቢ ከም ዘናህራ ንዝገለጸን ማዕከናት ዜና ሃገሩ ናይ ምዕጻው ስጉምቲ ይወስድ ኣሎ። ሩስያ ንብረት እተመላልስ ሓዳስ መንኮርኮር ናብ ኣህጉራዊ መደበር ጠፈር ልኢኻ። ዝርዝር ዜና። ኣብ ምምሕዳር ከባቢ ማይ ኣዋልድ ንኡስ ዞባ ሓልሓል ብ3 ሚልዮን ናቕፋ ክትህነጽ ዝጸንሐት ዲጋ ተዛዚማ። እዛ ብ1 ታሕሳስ ዝተዛዘመት ዲጋ ኣብ ርእሲ እቲ ጸገም ዝስተ ማይ ሰብን ጥሪትን ንምቅላል እትገብሮ ኣበርክቶ፣ ኣብ ትሕቲኣ ዝርከብ 14 ሄክታር ከተልምዕ ትጽቢት ከም ዝግበረላ ዋና ዳይሬክተር ክፍሊ ህንጻዊ ልምዓት ዞባ ዓንሰባ ኣቶ ተኸስተ ኣስገዶም ሓቢሩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብቲ ናይ መመረቕታ ስነ ስርዓት ኣብ ዘስምዖ ቃል፣ ነበርቲ ማይ ኣዋልድ ነዛ ተሰሪሓ ዘላ ዲጋ ብግቡእ ክጥቀሙላን ቀጻልነታ ከውሕሱን ብምዝኽኻር፣ ካብ ድበት ንምክልኻል ማይ ኩዖታት ክፍውሱ ተላብዩ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ብወገኑ፣ ምምሕዳር ንኡስ ዞባ ሓረስቶት ዝጥቀሙሉ ኣትክልትን ኣዝርእትን ክቕርብ ምዃኑ ገሊጹ። ነበርቲ ድማ ነዚ ዝተዋደደ ትሕተ ቅርጺ ሕርሻ ኣብ መዓላ ንምውዓል ተበግሶታት ወሲዶም ንልምዓት ኣበርቲዖም ክሰርሑ ምዃኖም ኣረጋጊጾም። ነበርቲ ምምሕዳራት ከባቢ ንኡስ ዞባ ኣዶብሓ ብክራማት ተበላሽዩን ተሽከርከርቲ ኣጸጋሚ ኮይኑ ዝጸንሐ መስመራት ኣዶብሓ ንኡሽ ዒላባቡ፣ ቀድሓት፣ ናቕፋ፣ ዓሬሪብ፣ ሕሽክብን ከምኡ እውን ካብ ኣገልግሎት ኣቋሪጹ ዝጸንሐ ምስ ንኡስ ዞባታት ቅሮራን ኣዶብሓን ዘራኽብ ናይ ሓመድ ጽርግያታት ብወፈራ ይጽግኑ ኣለዉ። ወፋሮን ኤሪና ኣብ ዝሃብዎ ሓበሬታ፣ እቲ ወፈራ ንግዳዊ፣ ሕርሻውን ማሕበራውን ንጥፈታቶም ኣብ ምስልሳል ከጋጥሞም ዝጸንሐ ናይ ኣገልግሎት መጓዓዝያ ጸገም ንምቅላል ዝዓለመ ምዃኑ ሓቢሮም። ንሳቶም ኣስዒቦም፣ ብፍላይ ጽርግያ ናቕፋ ኣዶብሓ ኣመና ብምብልሻዉ ዝገብርዎ ዘለዉ ጽገና ግዝያዊ ፍታሕ ስለ ዝኾነ መሰረታዊ ጽገና ክግበረሎም ተላብዮም። ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ድማ፣ ህዝቢ ብወለንትኡ ብዝወስዶ ተበግሶ ድሮ ዝዓበየ ክፋል ናይቲ ዕማም ከም እተሰላሰለ ሓቢሮም። ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ እቲ ደረጃ እናበረኸ ብርኡይ የንቆልቁል ስለ ዘሎ፣ እቲ ጠንቂ ተለልዩ ፍታሕ ንኽናደ ውሁድ ጻዕሪ ክካየድ ርእሰ መምሃራን ኣብያተ ትምህርቲ ካሪቦሳን ሳፊራን ኣዘኻኺሮም። ርእሰ መምህር ቤት ትምህርቲ ካሪቦሳ መምህር ዑመር መሓመድ፣ እታ ናይ መባእታ ቤት ትምህርቲ ካብ ሸውዓተ ዓድታት ናይ ሰለስተ ምምሕዳራት ከባቢ ንዝመጹ ተማሃሮ ከም እተገልግል ብምሕባር፣ ቀንዲ ጠንቂ ትሑት ተሳትፎ፣ ዘይምትብባዕን ዘይምስዳድን ወለዲ ንደቆም፣ ከምኡውን መርዓ ትሕቲ ዕድመ ምዃኑ ኣብሪሆም። ሎሚ ዓመት ካብ ዝተመዝገቡ ተማሃሮ እተን 49 ሚእታዊት ደቂ ኣንስትዮ ምዃነን፣ እንተኾነ ግን እዚ ቁጽሪ እዚ ኣብ ማእከላይን ካልኣይን ደረጃ ከም ዘይቅጽል መምህር ዑመር ሓቢሩ። ርእሰ መምህር መባእታ፣ ማእከላይን ካልኣይን ደረጃ ቤት ትምህርቲ ሳፊራ መምህር እስማዒል ማሕሙድ ብወገኑ፣ ተሳታፍነት ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ካብ ዓመት ናብ ዓመት እናነከየ ይመጽእ ስለ ዘሎ፣ ምምሕዳራት ንኡሳን ዞባታት ከባብን ምስ ስድራ ቤታት ኮሚቴ ቤት ትምህርትን እናተላዘቡ ፍታሕ ከናድይሉ ጸዊዑ። ኣብ ቤት ትምህርቲ ሳፊራ ተሳታፍነት ደቂ ኣንስትዮ ኣብ መባእታ 40 ሚእታዊት፣ ኣብ ማእከላይ ደረጃ 21 ሚእታዊት፣ ኣብ ካልኣይ ደረጃ ድማ 17 ሚእታዊት ምዃኑ እቲ ዝረኸብናዮ ሓበሬታ የነጽር። ኣብ ንኡስ ዞባ ኣቑርደት ምምሕዳራት ከባቢ ካርሽመላ፣ እንድራዮብ፣ ደረት፣ ወለት ኣብርቕን ጉስጢን 20 ዘኽታማት ቆልዑ ንዝኣልያ ሸውዓተ ጽጉማት ስድራ ቤታት ናይ ጠለ በጊዕ ሓገዝ ተገይሩለን። እተን ስድራ ቤታት ነፍሲ ወከፈን 12 ኣጣል ከም እተዓደላ ዝጠቐሰ ተጸዋዒ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ የማነ ክፍሉ፣ እቲ መደብ መቐጸልታ ናይቲ ጽጉማት ወገናት ብሓፈሻ፣ ስድራ ስዉኣትን ኣለይቲ ዘኽታማትን ድማ ብፍላይ ንምጥያስ ዝትግበር መደባት ከም ዝኾነ ገሊጹ። ሓገዝ ዝተገብረሎም ስድራ ቤታት ብወገኖም ብዝረኸብዎ ሓገዝ ሽግራቶም ኣቃሊሎም መነባብሮኦም ከመሓይሹ ከም ዝጽዕሩ ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። መንግስቲ ኢራቅ ንልዕሊ ክልተ ኣዋርሕ ዝቐጸለ ህዝባዊ ናዕቢ ከም ዘናሃራ ንዝገለጸን ማዕከናት ዜና ሃገሩ ናይ ምዕጻው ስጉምቲ ይወስድ ከም ዘሎ ሓቢሩ። ኣቐዲሙ ማሕበራዊ መራኸቢታት ዝዓጸወ መንግስቲ ኢራቅ ነቲ ናዕቢ ኮነ ኢለን ከጓህራ ንዝጸንሓ ዛጊት ቁጽረን ዘይገለጸን ማዕከናት ዜና ከም ዝዓጸወ ብምጥቃስ፣ ምስአን ምትእስሳር ዘለዎም ወገናት ድማ ክኣስር ምዃኑ ኣረዲኡ። ኣብቲ ሃገር ማሕበረ ቁጠባዊ ምትዕርራይ ዝጠልብ ቅድሚ ክልተ ኣዋርሕ ዝተጀመረ ሰላማዊ ሰልፊ ናብ ናዕቢ ብምምርሑ ልዕሊ 400 ሰባት ከም እተቐትሉን ኣስታት 14,000 ከም ዝቖሰሉን ጸብጻባት ይጠቕሱ። እቲ ናዕቢ ገና ይቕጽል ብምህላዉ ሰብኣውን ጸጥታውን ክሳራታት ክውስኽ ከም ዝኽእል ይእመት። ቀዳማይ ሚኒስተር ኢራቅ ዓደል ዓብዱል ማህዲ ብሰንኪ እቲ ህዝባዊ ናዕቢ ብወለንትኡ ስልጣኑ ክገድፍ ከም ዝወሰነ ኣይርሳዕን። ናይ መወዳእታ ዜና። ሩስያ ትማሊ 6 ታሕሳስ ንብረት እተመላልስ ሓዳስ መንኮርኮር ናብ ኣህጉራዊ መደበር ጠፈር ልኢኻ። ዕላማ እዚ ሓድሽ ተልእኾ መቐጸልታ ናይቲ ኣብ ጠፈር ዝህነጽ ዘሎ መደበር ንምዝዛም ክካየድ ዝጸንሐ ንጥፈታት ምዃኑ ዝሓበሩ ሰብ መዚ ሩስያ፣ 3 ኩንታል መግቢ፣ ነዳድን ካልእ መሳርሒታትን ሒዛ ከም እትውንጨፈት ኣፍሊጦም። እታ ሮኬት ሶኒ 9 ታሕሳስ ናብቲ ዝተመደበላ ቦታ ክትበጽሕ ትጽቢት ከም ዝግበር ዝገለጹ እቶም ሰበ ስልጣን፣ ኣብ መፋርቅ 2020 ናብ ምድሪ ከም እትምለስ ሓቢሮም። ብምትሕብባር ሓያሎ ሃገራት ኣብ ጠፈር ዝህነጽ ዘሎ መደበር ኣብቲ ክዛዘም ዝተወጠነሉ ግዜ ከም ዘይተወደአ እዩ ዝግለጽ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ኣብ ንኡስ ዞባ ሓልሓል ምምሕዳር ከባቢ ማይ ኣዋልድ ዲጋ ተሰሪሓ። ነበርቲ ንኡስ ዞባ ኣዶብሓ ብወፈራታት ጽርግያታት ይጽግኑ ኣለዉ። ኣብ ካሪቦሳን ሳፊራን ተሳታፍነት ደቂ ኣንስትዮ ኣብ ትምህርቲ ክብ ንምባል ውሁድ ጻዕሪ ክካየድ ተሓቲቱ። መንግስቲ ዒራቕ ህዝባዊ ናዕቢ ከም ዘናሃራ ንዝገለጸን ማዕከናት ዜና ሃገሩ ናይ ምዕጻው ስጉምቲ ይወስድ ኣሎ። ሩስያ ንብረት እተመላልስ ሓዳስ መንኮርኮር ናብ ኣህጉራዊ መደበር ጠፈር ልኢኻ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።